መምህር እንዳመሃረት ሰሌዳ ኣብ ቅድሚት ከለኹ ንሱ ንጎኒ ደጋጊማ ክትጥምት ተዓዚበ። እቲ መጀመርታ እኳ ናብ ፊኒስትራ ትዕዘብ መሲሉ ነይሩ። የግዳስ ዓይኒ ንዓይኒ ምስ ንጋጮ ሸበርበር ክትብል ምስ ረኣኹስ እቲ ጉዳይ ናባይ ከም ዝኾነ ስለ ዘይሰሓትክዎ፣ ምናልባት ኣብ ገጸይ ገለ ነገር ክሕል ንምባል ነቲ ኮፍ መባሃልተይ ምስ ሓተትክዎ ዋላ ሓደ ከም ዘይብለይ ብሕሹኽታ ሓቢሩ ውራይ ምጽሓፉ ገበረ። ኣነ ግና ፈጺመ ኣይቀሰንኩን። ደጋጊመ ገጸይ ምድራስ ተታሓስክዎ። ኣይጸናሕኩን፣ ናብ የማን ገጸይ ቁልሕ ምስ በልኩ፣ ሕጂ እውን ከም ኣመላ ካባይ ክትሃድም ረኸብክዋ። እንታይ ጸገማ እንዳበልኩ ኣድህቦ ናብ ትምህርቲ ክገብር ስለ ዝነበረኒ፣ ብጎቦ ልበይ ናብታ እንዳተዛረበት ትጽሕፍ ዝነበረት መምህርና ኣቕናዕኩ። ናይ ዕረፍቲ ግዜ እውን ምስ ኣኸለ ክወጽእ እንዳበልኩ ከለኹ ግና፣ ክዛረበካ ደልየ ኣለኹ ኢላ ድሕሪት ኣትረፈትኒ። ሕጂ ኸ እንታይ ኮይና እያ እንዳበልኩ ምስ ነብሰይ ክሰምዓ የእዛነይ እንተገተርኩ እኳ፣ የግዳስ ከምዛ ደልየካ ኣለኹ ኢላ ካብ ክፍሊ ሙሉእ ዘይተረፈትኒ ክትዛረብ ኣይተሰምዐትን። ምሽ ክትዛረብ ደፊራ ከማን ክትጥምተኒ ኣይከኣለትን። ኣነ ግና በቲ ሓደ ጠምየ በቲ ሓደ ኸኣ ክሸይን ስለ ዝደለኹ ግዜ ምእንታን ከይኣኽለኒ ዘረባ እንተዘይብልኪ ክኸይድ ምስ በልክዋ፣ ሕጂ እውን በታ ስቕ ዝበለታ ስቕ ምስ በለት፣ ክላ እዚኣ ስቕ ኢላ ብምባል ብደዋ ገዲፈያ ከድኩ። ኣብ ኣፍ ማዕጾ ምስ በጻሕኩ ግና፣ እንታይ ድዩ መሲልካ ዝብል ድምጺ እንተሰማዕኩ እኳ፣ ንድሕሪት ግልጽ ከይበልኩ መሊሰ ደኣ ብልዑል ናህሪ ካብቲ ክፍሊ ተሰወርኩ። እዋን ምፍዳስ ኣኺሉ፣ ምስ ኮፍ መባህልተይ በበይኑ ስለ ዝኾነ ገዛውትና፣ ኣብታ እንፈላለየላ ኣንጎሎ ቻው ተባሂልና፣ ንሱ ንጸጋም፣ ኣነ ኸኣ ንየማን ኣቢለ ንገዛ እንዳኸድኩ ከለኹ፣ ብድሕሪ ስመይ ክጽዋዕ ሰማዕኩ። ኡፋሕ፣ ኣታ እዛ ጓል እንታይ ድዩ ጸገማ እንዳበልኩ፣ ክሳብ ኣብ ጥቓይ ትበጽሕ ቀው ኢለ ክዕዘባ ድሕሪ ምጽናሕ፣ ናይ ደሓን ምዃና ምስ ተወከስክዋ፣ እንታይ ድዩ መሲልካ ኢላ መሊሳ ስቕ በለት። እዛ ጓል ጥዕይቲ ኣይኮነትን መስለኒ እንዳበልኩ ክትዛረብ ኣፋፋ እኳ እንተተዓዘብኩ፣ ወይ ከም ጸገም ኣሎ ድዩ ምስ መረረኒ ምስ ሓተትክዋ፣ በቃ ባዕልኻ ትፈልጥ እንዳበለት ኢደይ ስሕብ ኣቢላ ወረቐት ኣረኪባትኒ ብጉያ ካብ ቅድሚ ዓይነይ ከም ነብሪ እንዳነጠረት ህልም በለት። ገለስ ይጉላይ እንዳበልኩ ነታ ወረቐት እንታይ ምዃና ከየንበብኩ ጨማዲደ ደርብየ ጉዕዞ ናብ ገዛ ተተሓዝክዎ። ንጽባሒቱ ቅድሚ ሰማይ ግዲ መጺኣ ኣፍ ማዕጾ ጸንሐትኒ። ቅድሚ ዝኣገረ ናታ ገጽ ክርኢ ግምት ስለ ዘይነበረኒ፣ እንታይ ደጋጊመ ዝረኽባ ዘለኹ እንዳበልኩ ንውሽጢ ክኣቱ ክብል ግና፣ ስምዓኒ እንዶ፣ ኣንቢብካዮ ዲኻ ዋላስ እንታይ? ካልእ ከይወሰኸት ሓተተትኒ። ነየናይ ዘንብቦ ምስ በልክዋ፣ ኣብ ገጻ ናይ ሕርቃን ስምዒት እንዳንጸባረቐት፣ ነቲ ትማሊ ዝሃብኩኻ እምበር ካልእ ደኣ እንታይ? ምስ በለትኒ፣ ንኦ ዲኻ ኣየንበብኩዎን። ኣብታ ዝሃብክኒ ደርብየያ ከይደ ምስ በልክዋ፣ ሕርቃና ክትቆጻጸር ስለ ዘይከኣለት ጸርጸር እንዳበለት ገዲፋትኒ ንውሽጢ ኣተወት። ኣታ እንታይ ግበር ትብለና እዛ ጓል? ወረ እንታይ ጸገማ? እንዳበልኩ ኣነ እውን ናብ ውሽጢ ደኣ ኣበልኩ። ኣብ ክፍሊ ምስ ኣተና ከም ቀደማ ትጥምተኒ ዶ ትህሉ እንዳበልኩ ቁልሕ እንተብዛሕኳ እንትርፎ ርእሳ ደፊኣ ምድቃስ ነቲ ዝምህር ዝነበረ መምህር ከማን ክትከታተል ኣይተዓዘብኩን። ኣብ መንጎ ግና ተጸሊእኪ ድዩ ኢሉ ምስ ሓተታ መምህር ናባይ ቁልሕ እንዳበለት ደሓን ኢላ የዒንታ ክትደርስ ጀመረት። ደሓን እንተኾንኪ እንታይ ደኣ እሞ እንዳመሃርኩ ትድቅሲ? ሕጂ ምስ ትደግሚ ክሰጎኪ ምስ በላ ግዳ ሃራ ኢላ ተስምዓዮ ኣይተስምዓዮ እዝግሄር ዋንኡ ውራይ ናብ ሰሌዳ ገጻ ምጥማታ ገበረት። ከም ወትሩ ዕረፍቲ ምስ ኣኸለ እውን መሓዛኣ ኣነ ክዛረብ ክትብል ንሳ ኸኣ ግደፊ ክትብል እንተስ ንዓይ ድዩ ንኻልእ ጥሒሰይ ናብቲ እንዳ ሻሂ ገጸይ ምስ ኮፍ መባህልተይ ኣምራሕኩ። ስምዓኒ ዶ በለትኒ ኣብ ፈዳስ መሓዛኣ ቦርሳይ እንዳወጠጠት ብድሕረይ መጺኣ። ኣታ ንስኻስ እምኒ ዲኻ ዋላስ እንታይ? ቁሩብ ከም ሰብ ኣይርድኣካን ድዩ? መሓዛይ እሞ ገለ ትኹን ኣብ ርእስኻ ኣለኹ። ደቦላ ዘረባ ፈንያትለይ ከደት። ሓቂ ሓይሽ ብዛዕባ እንታይ ትዛረብ ኣላ ዋላ ሓደ ኣይተረድኣንን። ግዱን ከይገበርኩ ገዛይ በጺሐ እንዳተመሳሕኩ ከለኹ ግና ናይ መሓዛኣ ዘረባ ኣብ ርእሰይ ክመላለስ ጀመረ። እንታይ ዶ በዲለ? ወረ እንታይ ዘራኽብ ኣለና? ብዙሕ ከሰላስል እንተፈተንኩ እኳ ዋላ ሓደ ግና ክመጻለይ ኣይከኣለን። መወዳእቱን ክላ ባዕላ ትፈልጥ ብምባል ምብላዕ ምሳሐይ ገበርኩ። በቃ ብከምዚ ዳርጋ ክልተ ሰሙን ምስ ኣሕለፍኩ ኣብ እዋን ፍዳሰ ተጸብያ፣ ሕጂ እሞ ከየንበብካ ጽባሕ ምጻእ ከርእየካ እንዳበለት ዝተዓሸገ ደብዳቤ ኣረኪባትኒ ካብ ቅድመይ ተሰውረት። ልዕሊ ካልእ እዋን ካብ ሓደ ምሽሕ ግዜ ኣብ ዝተፈላለየ ቦታ ይሪኣ ስለ ዝነበርኩ ትስልኒ ድያ ዘላ እንዳበልኩ ምግራመይ ከይወዳእኩ ከለኹ፣ ሕጂ ኸኣ ደብዳቤ ምስ ሃበትኒ ገለስ ኣላ ማለት እዩ ብምባል ናብ ገዛ ምኻድ ገዲፈ ኣብ ሓደ ጽላል ዘለዎ ኮፍ መበሊ ኮይነ ከንብብ ጀመርኩ። ሕጂ በየን ከም ዝጅምር እንድዒ ተመንየ ተጨኒቐ ክንደይ ፊሉ ደርብየ ዝጸሓፍክዎ ጽሑፍ ከየንበብካ ምድርባይካ ክልተ ኪሳራ እየ ከሲረ። ሓሳባተይን ኩሉ ኣብኡ ተሪፉ። ግና ሕጂውን ብጸርፊ ክጅምር፣ ኣታ ንስኻስ ጣውላ ዲኻ ዋላስ እንታይ? ቁሩብ ክትርድኣኒ ዘይትፍትን? ንምንታይ ይመስለካ ኣብ ዝነጠብካሉ ቦታ ዝነጥብ? ንምንታይ ይመስለካ ደጋጊመ ዝዕዘበካ? ንምንታይ ይመስለካ ከምዛ ክዛረብ ኢለ ተሓንዲደ ዘይመጻእኩ ኣፈይ ዝልጎም? ቁሩብ እስከ ክትሓስብ ፈትን። ዋላስ እንዳፈለጥካ ኢኻ ትጻወተለይ ዘለኻ? ካብ ታሽዓይ ናብ 10ይ ክፍሊ ምስ ተሰጋገርና ኣብ ካልእ ክፍሊ በጺሑ ነይሩ። ናብ ክፍልኻ ክቕየር ዝገበርክዎ ጻዕሪ ነታ ፊሎ እንተዘይድርብያ ነይርካ ጽቡቕ ገይሩ ምስ ተሰወጠካ። ኣነስ ወደይ እንታይ እየ ክገብረካ? ሕጂ እውን ቃል ብቃላ ኣይነግረካን እየ። መልስኻ ግና ጽባሕ ይጽበ ሓጻር ዘረባ ዝብል ምስ ኣንበብኩ ሓደ ነገር ኣብ ሓንጎለይ ተቐጀለኒ። ኣታ ፈትያትኒ ዶ ትኸውን? በልኩ መመሊሰ ኸኣ። ዘይከውን፣ እዚኣስ ንዓይ ክትፈቱ? ደሓር ከኣስ ሓደ መዓልቲ ከም ሰብ ጽቡቕ ጌርና ተዘራሪብና ከማን ዘይንፈልጥ? እንዳበልኩ ውራይ ከብደይ ክገብር ንገዛ። ንጽባሒቱ ዋላ እኳ ደንጉየ ኣብ ኣፍ ደገ ናይ ትምህርትና እንተበጻሕኩ፣ ቀባሕባሕ እንዳበለት ከላ ህርግ በልኩዋ። ከመይ ሓዲርካ ከማን ኣይበለትንን። የዒንታ ናብ መሬት ደፊኣ፣ ሕጂኸ ኣንቢብካ ተረዲኡካ ድዩ ዋላስ? ምስ በለትኒ፣ ኣንቢበ እንድየ ግናስ ኣይተረድኣንን ምስ በልኩዋ፣ ኣንታ ብትግርኛ ዶ ኣይኮነን ተጻሒፉ? ዋላስ መባእታ ከየጽረኻ ኢኻ ኣብዚ በጺሕካ? ምስ በለትኒ፣ ዋእ ንጎ ምድርባ ኣይትቆጥዕ፣ ንዕናይ ግዳ ንውሽጢ ኣብዚ እንታይ ትገብሪ ኣለኺ? እንዳበልኩ ገዲፈያ ተበገስኩ። ስምዓኒ እንዶ በልክዎ ነቲ ኮፍ መባህልተይ፣ እንካ እስከ ኣንብቦ፣ ዋላ ሓደ ክርድኣኒ ኣይከኣለን ምስ በልክዎ፣ እንታይ እንዳበለ ኣንበቦ ብዙሕ ከይተገደሰ ቦርስኡ ምፍታሽ ቀጸለ። እንታይ ደኣ ምስ በልክዎ፣ ሆም ደሓን ንስኻ ዋላስ ትላገጽ ኢኻ ዘለኻ? በል ንካልእ ሰብ ርኣየለይ ኢልካ ከይትህብ እሞ ከይተዋርዳ። ደብዳበ ፍቕሪ እንድዩ ፈትየካ ኣለኹ ትብለካ ኣላ፣ ብንጹር ዶ ኣይኮነን ተጻሒፉ ዘሎ? ምስ በለኒ፣ ዘረባ ከይወሰኽኩ ዋላ እኳ መምህር ኣትዩ ይምህረና እንተነበረ፣ ኣነ ግና ንድሕሪት ተመሊሰ ኩሉ ተግባራታ ክጥንጥን ጀመርኩ። ነፍሲ ወከፍ ትገብሮ ዝነበረት ገሊኡ ከስሕቐኒ ከሎ፣ ገሊኡ ከኣ ኣደንገጸትኒ። ብኣ ክፍቀር ፈጺመ ሓሲበ ኣይፈልጥን። ምሽ ብኣ፣ ብዛዕባ ፍቕሪ ከማን ንፈውሲ ምሃላ ክሓስበሉ ኣይዝከረንን። ብዙሓት ከም ዝብህግዋ ይፈልጥ እየ። ኣነ ግና ከም ጓል ክላሰይ መጠን እንተዘይኮኑ ቁልሕ ኢለያ ኣይፈልጥን። ኣብ ውሽጢ'ውን ናይ ፍትወት ምልክት ዝበሃል የብለይን። እንታይ ከም ዝምልሰላ ግና ሕርብት በለኒ። መወዳእትኡ ንኮፍ መባህልተይ ምስ ተወከስክዎ፣ ንልብኻ ጽን ኢልካ እሞ ስማዕ፣ ሽዑ ልብኻ ዝበለካ ትውስን። እንተዘይኮኑ ንሳ ስለ ዝፈተወትካ ጥራሕ ሕራይ ኢልካ ተቐቢልካ፣ ዘይትፈትዋ ክንስኻ መሊስካ ክትጎድኣ ትነብር። ስለዚ ልብኻ ዝኣዘዘካ ነገር ግበር። ወረ እንታይ ርእያትልካ ፈትያትካ ገሪሙኒ ዘሎ ምስ በሎ፣ ምሽ ንዓኻ ንዓይ ከማን ገሪሙኒ ኣሎ። ሕጂ ህርብት ኢሉኒ ዘሎ ሃራይ ክብላ ዶ ዋላስ እንታይ፧